ሰላም ዝኸበርኩም ተኸታተልቲ መደብ ማእገር፣ መደብና ዝፍነወሉ ሰዓት ኣኺሉ ኣሎ። ሎሚ እውን ከም ወትሩ ጋሻ ኣለና። ጋሻና ማጆር ገዛኢ እዩ። ብዘይካዚ ጋዜጠኛታት ማእገር ዘዳለዎ ዝተፈላለየ መደባት እውን ኣለና። ሓደ ብሓደ ናባኹም ከነብሎ ኢና፣ ንከታተል። ማጆር ገዛኢ፣ እንኳዕ ደሓን መጻኻ። እንኳዕ ብሰላም ጸናሕኹም። ከመይ ኣሎ እዚ ክራማት? ከመይ ይሰማማዓካ ኣሎ? ተመስገን ይኣክል ምስ ኩሉ። እወ። ተመስገን እንድሕር ኢልካ ኩሉ እኹል እዩ። ሕራይ፣ ማጆር፣ ሕጂ እቲ ናይ ሓፈሻዊ ናይ ጥበብ ተመኩሮኻ፣ ናይ ስነ ጥበብ ተመኩሮኻ፣ ከምኡ እውን ናይ ህይወት ተመኩሮኻ ኢኻ ከተዕለና። ኣቐድም ኣቢልና ነዕለሉ ከም ዝነበርና፣ ማጆር ሳልሳይ ዙርያ ምዃንካ ኣዕሊልካኒ ኔርካ። እስከ ካብኡ ናበይ ኢኻ ተብል፣ ምናልባት ኣብቲ ናይ ወታደራዊ ተመኩሮታትካ ብዛዕባኡ ከነዕልል ቅድሚ ናብዚ ሞያ ናይ ዋጣ ምእታውና። ኣነ መጀመርታ 1974 ተወሊደ፣ ኣብ ንኡስ ዞባ ዓረዛ ብሁንና ትበሃል ዓዲ ተወሊደ፣ ኣብኡ ዓብየ። ከም ኩሉ ግቡኦ ከኣኒ ሳዋ ወርደ ሃገራዊ ኣገልግሎት ተዓሊመ። 271 ኮር እንዳተባህለ ከሎ፣ 491 እንዳተባህለ ከሎ፣ ኣብ 271 በጺሐኒ። ከም ሰበይ ኣብ 271 ተሳቲፈ ማለት እዩ። ኣቐዲምና ነዕልለሉ ከም ዝነበርና፣ ኣብ ቀዳማይ ወራር፣ ካልኣይ ወራር፣ ከምኡ እውን ሳልሳይ ወራር ተሳቲፍካ ከም ዝነበርካ እውን ኣዕሊልካኒ እሞ፣ ኣብዚ ትብለኒ ዘለኻ ግዜ ድዩ? ምስ 271 ከለኻ ድዩ? እወ፣ ምስ 271 ከለኹ። ነቲ ኣጋጣሚ ከመይ ትዝክሮ? ምስቲ 271 ሕጂ ጾሮና ኔርካ፣ በዓል ጎምሃሎ ትኸይድ፣ በዓል ጎምሃሎ ኔርካ፣ ንበዓል ጾሮና ትምለስ። ምኽንያቱስ ከምዚ ተንቀሳቓሲ ኣሃዱ እዩ ነይሩ። ማጆር፣ ኣብቲ ኣጋጣሚ ዲኻ ተሃሪምካ? ኣብ ከመይ ኩነታት እዩ ነይሩ? ምናልባት በዛ ጸጋመይቲ ጎንኻ እውን ማህረምቲ ርእየልካ ኣለኹ መስለኒ፣ ብናይ ጸጋማይ ገጽካ። ከመይ እዩ እዚታት እስከ ኣለና? ዕለት 10 ወርሒ 6 99 ናብዚ ናይ በዓል እላላ ግርመ ዝነበረሉ መጥቃዕቲ፣ ሽዑ ዕለት 10 ወርሒ 6 ሰዓት 10 እታ መጥቃዕቲ ብኣና ተኻይዳ። ልክዕ ሰዓት 10 ጀሚርና ፋዱስን ፈረቓን ኣነ ተሃሪመ ማለት እዩ። ምስ ተሃረምኩ በዛ ጸጋመይቲ ጎነይ እዚኣ ናይ ምንጋጋይ እዚኣ ተሃሪማ ኣብዚ ጠጠው ኢላ ነይራ፣ ጥይት ገለ ስለ ዝኾነ ኣብዚ መንጎ ክልተ ሰራውር እዚ ጠጠው ኢላ። ብድሕሪኡ እቶም በዚኣ ኣትያ ድያ በዚ ትወፅእ? በዛ ኣትያ፣ በዛ ኣትያ። እዚ ኩርምቲ እዚ ላዕላይን ታሕታይን የለን። ኣብዚ መንጎ ክልተ ሰራውር ወይ መልሓስ ወይ ጎረሮ ኣይለከመትን። ሓደ ካብቲ ከድሕነኒ ዝኸኣለ ወይ መልሓስ ወይ ጎረሮ ለኪማ ተትኸውን ኣነ እውን ኣይምሃለኹን ማለት እዩ። ግን ናይ ዕድል ጉዳይ ኣብ ጠጠው ምስ በለት ኣማራፂ ምስቲ ብዝሒ መውጋእቲ ገለ ስለ ዝነበረ ኣነ ቁሩብ ነብሰይ ይኽእል እየ ገለ ኢለ ናብ እንዳ ቦጦሎኒ ባዕለይ ከይደ ማለት እዩ። ከምዚ ኣልዕሉኒ ገለመታት ገለስ ኣይበልኮምን። ነብሰይ ይርዳእኒ ስለ ዝነበረ። እታ ኣጋጣሚት ከመይ ነይራ ክትከውን ትኽእል? ኣብ ከመይ ኣጋጣሚ ኢኻ ተሃሪምካ? እቲ ኩነታት እስከ ኣዕልለና። እቲ ኩነታት ብኣና መጥቃዕቲ ምስ ተኻየደ ከምዚ ዕሙቕ ዝበለት ነይራ እታ ንሕና ድፋዕ ሒዝናያ ዝነበርና ኣብ ጒላ እያ ነይራ። ኣነ ሕጂ ኣብ ልዕሌና እቶም ወያነ ሒዘንኦ ስለ ዝነበራ ከምዚ ኣኻውሕ ገለ ዘለዎ ቦታ ኣብኡ እዩ ገለ ነይሩ። ንሕና ነቲ ድፋዕ ናተን ከነፍርስ እንዳበልና ኣነ ሕጂ በቲ ጸጋም ኣብ ጒላ ይሽፍን ገለ ነይረ፣ ከምዚ መድፍዓጂ ብሬን ገለ ስለ ዝነበርኩ መጣን ጋዝ ዘይብላ ቅያር ሻምቆ ስለ ዝነበረት ንዓ ነታ ቅያር ሻምቆ ክቕይር ኢለ ናብታ ጒላ ምስ ተገምጠልኩ ሸሪጥ መሊአ ብጸጋመይ መጺኣትኒ እታ ጥይት። ከም ታረምኩ ከማን ኣይተረዳኣንን ሽዑ። ኣበይ ቦታ እዩ? ኣብ እላላ። ኦኬ። ሕጂ ሓደ ጅምዕ ገለ ዝበሃል ካብ ቀዳማይ ጋንታ ምሳይ ዝነበረ ተሃሪምካ ኣለኻ፣ ኣብዚ ክሳድካ ጥይት ኣለካ ምስ በለኒ ከም ተሃረምኩ ቁሩብ ሽዑ ኣረጋጊጸ። ሕጂ ካባይ ንላዕሊ ዝተሃሰየ ነይሩ ኩርድባይ ገለ ዝበሃል ወዲ ፎርቶ ሰዋ። ኣነ ደሓን እየ ነብሰይ ይኽእል እየ፣ ነዚ ወዲ ግን ኣልዕልዎ ገለ ምስ በልኩ ቦታ፣ እቲ ኩነታት ከዓ ኣብ ሕማቕ ኩነታት ስለ ዝነበረ፣ ነብስኻ ዳርጋ ንብጻይካ ከተልዕል ዕድል ስለ ዘይህብ፣ ኣነ ግን ካብ ንዕኡ ኣይተላዒሉ ኣይንነብሰይ ኣድሒነ ገለ ኢለ ብድሕሪኡ ኣልዒሎሞ ንዕኡ። ኣነ ግን ነብሰይ ቁሩብ ይርድኣኒ ስለ ዝነበረ ኣብቲ ሕክምና ቦጦሎኒ ባዕለይ ከም ዝሳለ ገይረ ማለት እዩ። እንታይ ተሰሚዕካ እስከ ማጆር? ምናልባት በዚ ኣትዩ ብክሳድካ ክወጽእ ከሎ ቀሊል ነገር እውን ኣይኮነን እሞ፣ ኣብቲ ኣጋጣሚ እንታይ ተሰሚዕካ? ኣነ መጀመርታ ክልተ ሰባት ኢና እቲኦም ህሱያት ገለ ንበሃል። ካልኣይ ወዲ ሃይለ፣ ገብረኣብ ሃይለ ገለ ዝበሃል ነይሩ መራሒ ጋንታ። ንሱ እዩ ከማን ካባይ ዝተሃሰየ ገለ ነይሩ። ምኽንያቱስ በዚ ኣትያ በዚ ምስ ወጸት መልሓሱ ንደገ እዩ ወጺኡ ብምሉኡ። ሕጂ ኣብቲ ኣጋጣሚ ካብ ናትካ ዝኸፍእ መውጋእቲ ስለ ዝረኣኻሲ ብዙሕ ኣየካበድካዮን ማለት እዩ? ኣየካበድክዎን ኣነ። እስከ ምናልባት ዘይትርስዖ ኣጋጣሚ እንታይ ክትዝክር ትኽእል? ኣብቲ ናይ ኲናት ክኸውን ይኽእል፣ ብሓፈሻ ኣብቲ ኣገልግሎት። ኣነ ክርስዖ ዘይክእል ዕለት 17 ወርሒ 3 ዝነበረሉ እዚ ናይ በዓል ግርመ ዝብለካ ዘለኹ፣ ዳርጋ ናይ ምሸት ሰዓት 3፣ 2:30 ገለ ኣቢሉ ይኸውን እዩ። ናብ መጥቃዕቲ ገለ ኢልና እንዳኸድና ከለና፣ ኣነ ካብታ ጋንታ ናተይሲ ፍልይ ኢለ ቀዳማይ ተሰሪዐ ማለት እዩ፣ ምስታ ካልኣይቲ ጋንታ እንዳርከብኩ ከለኹ፣ ሕጂ ሞርታር በርቲዑ። ሞርታር ምስ በርትዐ፣ ክሳብ እቲ ሞርታር ቁልብ ዝዝሕል ገለ ኢሎም ኣብ ትሕቲ ገባ ምስ ኣጽለሉ፣ ኣብ ልዕሊኦም ኮፍ ኢላ እታ ሞርታር። ካብ 19 ሰባትሲ ክልተ ሰባት ጸኒሖም እዮም ንዓይ ምስ ተመለስኩ ናብታ ጋንታ ገለ ኢለ። እዚ ቅድሚ መውጋእትኻ እዩ? ቅድሚ መውጋእተይ ማለት እዩ እዚ። እዚኣ በቃ ኣብ ህይወተይ ንዓይ ከም ዘይትርስዓኒ ክሳብ ሕጂ። ማጆር፣ ሓደ ሓደ ሰባት ኣለዉ፣ ማጆር እንተዘይህረም ነይሩሲ ንፉዕ ደራፋይ እውን ክኸውን ምኸኣለ ዝብሉ ሰባት ኣለዉ እሞ፣ ቀስ ኢልና ክንኣትዎ ኢና እቲ ናይ ጭራዋጣ ሞያ። ብዛዕባ እዚኣ እስከ ንእሽቶ ኣዕለኒ። ሓቆም ዶ ክኾኑ ይኽእሉ? ጸገማት ይፈጥረልካ ድዩ? ኣነ ቁሩብ ጸገም ትፈጥረላ እያ። ሕጂ ምስዚ ናይ ማህረምቲ ገለ ዘለኒ፣ ከምቲ ዝድለ ጅማወ ተንቀሳቐስ ኣይክእልን። ብሲስተም ደኣ ኣሎ እምበር፣ ከምዚ ብጥበብ ደኣ ኣሎ እምበር፣ ሓደ ከምቶም ድምጻውያን ክኸውን ኣይክእልን እየ። እዋ። ከም ካልኣይ ነገር ከኣ ምስቲ ዘለኒ ጸገም ሕጂ ኣብ ጓይላ ኖርማል እቲ ማይክ ገለ ስለ ዝሕግዘኒ ክደርፍ ይኽእል እየ። ኣብ ካልእ ግን ቁሩብ እቲ ናይ ጅማወቲ ጸገም ስለ ዘለኒ ከምቲ ስርዓት ክንቀሳቐስ ኣይክእልን። ማጆር፣ እስከ ናብዛ ጭራዋጣ ከኣ ክንምለስ። መኣስ ኢኻ ተለማሚድካያ? ኣበየናይ ግዜ? ክራር ወዲ 12 ዓመት ከለኹ ለሚደያ። 93 ኣብ ተሰነይ ከምዚ እንዳ ህንጻ እንዳሰርሓ ከለኹ ሃይዋ ትበሃል ነይራ። ዋጣ ሒዞም ዝመጹ ነይሮም፣ በዚ ዓይላ ጉንደት ቋሓይን ገለ። እታ ዋጣ ስለ ዝሰሓበትኒ ነታ ክራር 25 ሂበ ኣስሪሐያ ነይረ ኣብ ፈለኛሞ። እታ ዋጣ ስለ ዝሰሓበትኒ ነታ ክራር ሲረያ ናብ ዋጣ ሽዑ ዘንቢለ ማለት እዩ። ብዝያዳ ግን እንታይ ሓጊዛትኒ እታ ክራር ቅኒት ናይ ዋጣ ዘይኮነስ እታ ዋጣ ኣብ ክራር ከመይ ገይራ ትኣቱ ናይ ምምላህ ተኽእሎስ ቀልጢፋ እታ ናይ ሓገዝ ክራር እያ ንዓይ ናብ ዋጣ ቀልጢፋ ከም ዝመልካ ገይራትኒ። እተን ስትሪንግ ናይ ክራርሲ ኣብ ዋጣ ዋላ ሓንቲ ገመድ ደኣ ትኾን እምበር ከመይ ጌርካ እተን ናተን ስልኪ ነነበይነን ገለ ዘለዋ እተን ስትሪንግ ነናተን ቅኒት ኣብ ኢድካ ከመይ ጌርካ ረኺብካስ ከም ክራር ጌርካ ትሃርማ ቁሩብ ንዓይ ሓጊዛትኒ እዚኣ። ሕጂ እቲ ኣብ ክራር ዝጸንሓካ ምልከት ናብ ዋጣ ምስ ኣተኻ ብዙሕ ግዜ ኣይወሰደልካን ማለት እዩ። ብዙሕ ግዜ ኣይወሰደልን። ክትላለዮ ክኢልካ። ብዙሕ ግዜ ኣይወሰደልን፣ እዋ። ብድሕሪኡ ግን ነታ ክራር ገዲፍካ ናብ ዋጣ ኢኻ ዘንቢልካ ማለት እዩ። ብዙሕ ነገራት ትፍትን እሞ እቲ ንዓኻ ዝማእማኣካ ወይ ከኣ እቲ ንዓኻ ደስ ዝብለካ ኢኻ ትገብር። ካብቲ ቅድም ተሓጺረዮ ዝነበርኩ ዋላ ክራር እኳ ኣጸቢቐ ይምልካ እምበር ናታ ቅኒት ኣለዋ። ዋጣስ ገለ ነገር ኣብ ውሽጢ ኣለዋ ንዓኻ ትስሕበካ። ክራር ክኢለያ ኢለ ሕጂ ዓጊበ ማለት ኣይኮንኩን። ኣብ ዋጣ ግን ቁሩብ ንዓይሲ ኣብ ውሽጠይ ገለ ጦብላሕታ ገይራትለይ፣ መቐረት ኣለዋ። ጽቡቕ ማጆር፣ ንዓኻ ወይ ድማ ኣብ ውሽጥኻ ጽቡቕ ጦብላሕታ ከም ዘለዋ እንዲኻ ትገልጸልና ዘለኻ። ንሕና ካባይ ጀሚርካ ከኣ ተዓዘብትና ከኣ ገለ መታን ከስተማቕሩ ንእሽተይ እስከ ህረመልና። ልክዕ ኢኻ፣ ብጣዕሚ ገለ ሰሓቢ ድምፂ እዩ ዘለዋ። እንታይ የስተውዕል ኣለኹ መስለካ ማጆር? ሕጂ ንኣብነት ክራር ክትፃወት ከለኻ ሓሙሽተ ስልኪ ወይ ሽዱሽተ ስልኪ ወይ እውን ካብኡ ንላዕሊ ኣለዋ ማለት እዩ። እቲ ቅኒት ከዓኒ ብኸምኡ ዝተኣሳሰር ክኸውን ይኽእል እዩ። ኣብ ዋጣ ግን ብሓንቲ ፅሕጎ ወይ ድማ ብሓንቲ ገመድ ኢኻ ትፃወት ዘለኻ። እቲ ቅኒት ሲ ብኸመይ እዩ ዝሕሎ? እተን ስልኪ እንዲኻ ትግድድ ኣብ ክራር። በታ ዋጣ ሕጂ ከም ስልኪ ክትጥቀመላ ትኽእል እሞ ኣብቲ ሓሙሸይቲ መወዳእታ ናብ ኦፐን ክትከይድ ከለኻ ግን ብምሉእ ኢድካ ኢኻ ትፈንዎ። ነፃ ኢኻ ትገድፋ ነታ ዋጣ። ነዚኣ ኢኻ ጥራሕ ትፅቐጣ እምበር እቲ ንኤናውት እያ ሓሙሸይቲ ገለ ትበሃል ሲ ብኸምዚኣ ኢኻ ትፍንዋ። ኣብታ ሓሙሸይቲ ክትበፅሕ ከለኻ ሙሉእ ትፍንዋ ኣለኻ። ኣብ ሓሙሸይቲ ምስ በፃሕኻ ኩሉ ግዜ ትፍንዋ ኢኻ። ናታ እታ ሓሙሸይቲ ትምልእ ኣላ ማለት ብፍንው ብኦፐን ማለት። እወ፣ ብዘይካ እቲ ምፍናው ብሓፈሻ እቲ ቅኒት ከ ብኸመይ ይሕሎ ኣሎ ማለት እዩ? ዋላ ኣብቲ ካልእ ኣብ ቀዳማይ፣ ካልኣይ፣ ሳልሳይ፣ ራብዓይ? በቴን ናይ ክራር ኢኻ ዝድረት። እወ። በቴን ናይ ክራር ቅኒት ተደሪኽካ ኣብ መጨረሽታ ሽዑ ኣብ ክንዲ ሓሙሸይቲ ስልኪ በታ ናይ ክራር ትደሊ እቲያ ሓሙሸይቲ ከም ዘላ ጌርካ ንኢድካ ብምሉእ ነፃ ትገድፎ ማለት እዩ። ሕጂ ክትግምጥላ እንድሕር ደሊኻ ከዓኒ በዚ ፀኒሕኻ ኣብዚኣ ሕጂ ትፈላለያ። ናብዛ የማነይቲ ኢድ ተመፂና ኸ ተራ ከም ዘለዋ ፍሉጥ ነገር እዩ፣ ግን ክንዲ ምንታይ እዩ እቲ ናታ እንታይ እዩ ዝበሃል? እዚኣ ዋላ ሓንቲ ኖርማል እያ። ንምንታይ እዩ እዚ? ካብቲ ቢት ወይ ከዓ ካብቲ ኮቦሮ ኦኬ። ከይትዘብል ዳኣልካ እምበሪ ኖርማል እዩ። ሕጂ ከምዚ ዝሕል ዝበለ ክትሃርም ትኽእል፣ ውዕይ ዝበለ ክትሃርም ይኽእል። እዚ ከምዚ ናይ ክራር ግርፊት ከምኡ ማለት እዩ። ኣብ ክራር ሕጂ ቀልጢፍካ ጣዕጣዕ ገለ ስለ ትብሎ ኣብዚ ግን ቀስ በተን ቶናሊቲ ኢኻ ኩሉ ግዜ ትኸይድ። ዋጣ ክንሰምዕ ከለና ከምዚ ዝበዝሕ ግዜ ማለት እዩ፣ ፅራይ ወይ ድማ ከምዚ ጓይላ ዓይነት ገለ እዩ ዝረኣየና። እስኪ ሓንቲ የረመልና፣ ፅራይ ዓይነት። ማጆር፣ ብሓፈሻ ብዙሕ ሰብ እዩ ጭራዋጣ ዘስተማቕር፣ ብፍላይ ከዓ ነቶም ኣዝዮም ዘስተማቕሩ ከዓ ገለ ስምዒቶም ኣበራቢርካ እዮም ክትከውን ተስፋ ገብር። ማጆር፣ 27 ዓመት ጭራዋጣ ከም ተፃወትካ ኢኻ ክትዕለኒ ፀኒሕካ፣ ቀድም ኣቢልና ንዕለሉ ኣብ ዝነበርና ማለት እዩ። ብመጀመርያ እስከ ኣበይ ኢኻ ክትፍለጥ ክኢልካ? እወ፣ ብመጀመርታ 97 እዚኣ ሰሚዕኹም ዶ ትብል ናይ ዳዊት ሽላን ንመጀመርታ ስቱድዮ ዝመላእኹላ ኣብኣ ኣላ። ከምዚ ክላሲካል ገለ ዓይነት ኮይና እዚኣ ሽላን ሽላነ ገለ ትብል ኣብ ካልኣይ ኣላ። እሳ ንመጀመርታ ስቱድዮ መሊአ። ብዝያዳ ምስ ህዝቢ ዝተላለኹሉ ግን 2008 ኣብዚኣ ቤት ትምህርቲ ባርካ ምስ ዞባ ማእከል ፌስቲቫል ኢለ ምስ ወፃእኹ ብዝያዳ ምስ ህዝቢ ዝተላለኹሉ እምበር ቅድሚኡ ምስ ኣሃዱታት 271 እዚ 17 ገለ ነይረ። ኣብዚ ስርሒት ሓሙሽተ ጉጅለ ባህሊ ፃዕዳ ቀላይ ተሳሒበ ንጥፈታት ዋላ እኳ እንተካየድኩ ግን ኣብ ስክሪን ወይ ከዓ ምስቲ ህዝብስ ብዙሕ ሌላ ኣይነበረን። እታ መበገሲተይ ምስ ህዝቢ ዝተላለኹላ ግን ኣብ ፌስቲቫል 2008 2009 ምስ ዞባ ማእከል ምስ ኣተኹ እየ። ኣብ ከመይ ኣጋጣሚ እዩ ነይሩ ሽዑ ወይ እንታይ ትዝክር? ብኸመይ ኢኻ ሽዑ ክትፍለጥ ክኢልካ? ንመጀመርያ ግዜ እዩ ኢልካኒ ኣለኻ። ከመይ ነይሩ እቲ ኣወዳድባ? እቲ ኣወዳድባ ኣነ ከመስግኖ ዝደሊ መኮነን ተስፋማርያም ገለ ዝበሃል ሙዝየም ዋልታ ኣሎ ሕጂ። ናይ ስነ ጽሑፍ ምሳና እዩ፣ ምሳና ነይሩ ብዚ ስርሕተ ሓሙሽተ ጉጅለ ባህሊ ጻዕዳ ቀላይ ገለ ትበሃል። ሕጂ ፈስቲቫል እሱ ይምጽእለይ፣ ምኽንያቱስ ኣበራ ምስቲ ጉጅለ ባህሊ ይኸይድ ገለ ስለ ዝነበረ፣ ንዓይ ከም ካልኣይ ዲዘርቫ ደኣ እምበር ከም ቀዳማይ ምስኡ ኣይኮንኩን ነይረ። ሕጂ ኣብ ዞባታት መጺኦም ከምዚ ዋጣ፣ ክራር፣ ሻምቆ፣ ከበሮ፣ ሳዕስዒት ገለ ምስ በሉ፣ ዋጣን ክራርን ሻምቆ ዋላ ይኽእልኒ ገለ ኢሉ ኣመዝጊብኒ ማለት እዩ መኮነን። ሕጂ ከምዚ ከምዚ ኣመዝጊበካ ስለ ዘለኹ እንታይ እንታይ ኢኻ ትኽእል ገለ ኢሉኒ። ኣነ ሻምቆ፣ ክራር፣ ዋጣ፣ ከበሮ፣ ሳዕስዒት ገለ ኢለ ኣመዝጊበካ ኣለኹ ኢሉ ሽዑ ንጂነር ገለ ከም ዝፍተን ገይርኒ። መጀመርታ ዝበጽሐትኒ ሕጂ ኣነ ከምዚ ክራር ገለ እንዳተጸበኹ ኣለኹ ብሳዕስዒት እዮም ፈቲኖምኒ። ዘሰሓቐትኒ ኣነ ከምዚ ኩዳ ናይ ቀደም ባህላዊ ከምዚ ኩዳ ዓረዛ ገለ ተደይኮይኑስ ከምዚ ዘመናዊ ዝበሃል ሳዕስዒ ኣይፈልጥን። ንመጀመርታ በጺሓትኒ እዞም በርኽ ድዮም ዋላ ምዞም ሰረጀቓ እንድያ ክዝክሮም ኣይክእልኒ። ምስ በጽሐትኒ ኣነ ከምዚ ኩዳ ዓረዛ የኹድድ ንሶም ከምዚ ናይ በዓል ቻንቹ ዝመሃሮም ገለ ከምኡ ስለ ደሓር ግምጥል ኢለ ተረኣኹስ ኮይኖም ሳዕስዒት ከምዚ ናይ ምሕምባስ ናይ ምጅባር ገለ ጠሚትካ ስሕቖም በዓል መሓሪ ጠዊል ገሊኦም ስሕቖም ንደሓን ደሓን ግደፎ ኮፈል ገለ ኢሎምኒ። ዋታ ንበይነይ በያ ክስዕስዕ ጸኒሐ ገለ ኢለ ንገዛእ ርእሰይሲ ከምዚ ሕፍረታት እውን ከኣ ገለ ኮይኑ ተሰሚዕኒ ሸው። ደሓር ክራር ገለ ኢሎም ፈቲኖምኒ። ክራር ሕጂ ናይ በዓል ጸሃይቱ በራኺ፣ ናይ በዓል በረኸት መንግስተኣብ ገለ ምስ ደረፍኩሎም፣ ክራር ሓሪፍካ ኣለኻ ኢሎም። ዋጣ ስለ ዘይነበረት ብዋጣ ከም ዝፍለጥ ኣይብሉን፣ ኣይፈቱን። እምበር ሽዑ ዋጣ ትኽእል ኔርካ ኢኻ። ዋጣ ይኽእል እንድየ። ደሓር ግን ኣብ ቤት ትምህርቲ ባርካ ምስ መጻእና፣ ሕጂ ዋጣ ኣጋጣሚ ዝፈልጡኒ ነይሮም ኣብታ ቤት ትምህርቲ ባርካ። ንማጆር ክራር እንድሕር ደኣ ኣትሒዝኩሞስ መን እዩ ዋጣ ክሃርመልኩም ገለ ኢሎሞም። ኣነ ብክራር እየ ሓሊፈ እምበር ብዋጣ ኣይተፈተንኩን ገለ ነይረ። ድሕሪ ዋጣ ምስ ፈተኑኒ ከምዚ ንዓይ ኣብ ናይ ትግርኛ ነቲ ኣባዲ ሚረ ኸኣ ኣብ ናይ ትግረ ገይሮሞ። ኣብ ብዙሕ ደርፍታት ኢኻ ኣእቲኻ ዘለኻ ማለት እዩ፣ ዋላ ኣብዚ ዘመናዊ ደርፍታት ብዘይካ እቲ ባህላዊ። ሕጂ ንኹሉ ደሚርካ ክትሪኦ ከለኻ ኣብ ክንደይ ጭራዋጣ ኣእቲኻ ክትከውን ትኽእል? ግምታት። ኣነ እንድዒ ከምዚ ዋላ ንቁጽሪ ከማን ጠፋእኒ፣ ምኽንያቱስ ዳርጋ ዘየእተኹሎምሲ ውሑዳት እዮም እየ ክብለካ ዝኽእል። ክሳብ 2016 ገለ ዝነበረሉሲ ዳርጋ እዚ ዋጣ ዘይነበራ ደርፊ ኣይነበረትን እየ ክብለካ ዝኽእል። ብገምጋም ክንደይ ክበጽሕ ይኽእል? ገምግም እስከ ማጆር። ካብ 400 ገምታት ገለ ተረይ ሓሊፉስ ኣይውሕድን እየ ገለ ዝብሎ ኣነ። እወ። ሕጂ ብዘይካ እቲ ኣብ ባህላዊ ተእትዎ ማለት እዩ፣ ኣብዚ ዘመናዊ ተእትዎ ተመሊስካ ክትሰምዖ ከለኻ እቲ ደርፍታት እንታይ ይስምዓካ? ትዓግብ ዶ? እቲ ዘእተኻዮ ህርመት ብልክዕ ትረኽቦ ዶ? ሕጂ ንግዜኡ ትዓግብ እንዲኻ። ደሓር ግን ምስ ኣስተማቐርካያ ነቲ ደርፊ ምስ ሰማዕካዮ፣ ገለ ነገራታት ፈጠራታት መጸካ ድሒሩ እሞ፣ እዛ ፈጠራ እዚኣሲ ኣቐዲመ ሰሚዐያ እንተ ዝኸውን፣ እዚኣ እንተ ዝምልኣላስ ብዝያዳ ምመቀረት ገለ ኢልካ እናሳሳዕኻ ኢኻ ትኸይድ። ኣብቲ ኣርት እዚ ምሉእ ብምሉእ እዚኣ ዓጊበላ ክትብል ኣይትኽእልን ኢኻ። መጀመርያ ደርፊ ክስፈ ከሎ፣ ኣብ ኦርጋን ክስፈ ከሎ ማለት እዩ፣ ነቲ መሳርሒ ዝኸውን ክፉት ቦታ ይግደፍ ይመስለኒ። ንዋጣ፣ ንጊታር፣ ንክራር ገለ። ሕጂ እቶም ዝሰፍዩ እሞ ኸዓ ዋጣ ከም ተእቱ እንድሕር ደኣ ፈሊጦም ቦታ ይገድፉላ ዶ ንዋጣ? ደሓር እሱኸ ትሰምዖ ዶ እስኻ? ኣብኡ እንታይ ይስምዓካ? ኣነ ሓይለኣብ ሓወይ ኣብ ከምዚኣ ዘድንቖ መን ይመስልካ? ቶማስ ኣልኣዛር ኣብ ከምዚኣ ባዕሉ ስለ ዝሰፍዮ ፓርት ናይ ዋጣ ገድፈላ እዩ። ልክዕ እታ ዋጣ ኸኣ ኣብታ ቦታኣ ስለ ትሃርም ናታ መቐረት ኣለዋ ሕጂ። ኣብ ካልእ ግን እንታይ እዩ? ጊታር መልእዎ፣ ኦርጋን መልእዎ፣ ወይ ሳክስፎን፣ ቤዝ፣ ክራር መልእዎ እሞ ዋጣ ገለ ኢሎም ብላዕሊ እንድሕር ደኣ ሓዊሶምላ ሕጂ እንታይ ይኸውን? ኩሉ ብሓንሳብ እዩ ዝኸውን ዘሎ። ናይ ዋጣ በይና ስለ ዘይገደፉላ ዋጣ ክትልዕል ኣይትኽእልን እያ። ንኽራር ከትሕትዋ ኣይክእሉን እዮም። ሕጂ እንታይ ይኸውን? እቲ ሙዚቃ ይጨቃጨቕ እሞ እቲ መቕረት ገለስ ኣየብለካን እዩ። ኣይምቅረካን እዩ ንዓኻ። እወ። ማጆር፣ እስከ ንዋጣ ካብቲ ካልኦት መሳርሒ ሙዚቃ ፍልይ ዘብላ ነገር እንታይ ክህሉ ይኽእል? ከም ተጻዋቲኣ መጠን እንታይ እዩ ዝፈልያ? ባህላዊት እያ ብልክዕ፣ ወይ ድማ ያታዊት መሳርሒ ሙዚቃ እያ። ኪንኡ ግን ኣብቲ ኣተሃራርማ እንታይ ፍሉይ ነገር ኣለዋ? ኣብ ኣተሃራርማ ፍልይ ዘብላ ሓደ ኢድ ንገዛእ ርእሱ ኣብ ኢድሲ ይፈላለ እዩ። ካልኣይ ነገር፣ ዋጣ ብስልኪ ትሃርማን ብጭራ ፈረስ ትሃርማን ይፈላለ እዩ። ብስልኪ ናይ ፍሬኖ ብሽግለታ እንድሕር ደኣ ጌርካላ ንገዛእ ርእሳ ከምዚ ሓጨጭ እውን ከኣ ነቲ ቀጢን ቶናሊቲ ትበሃል ኣይተምጽኣልካን እያ። ጺጽ ገለ ትብል እሞ ኣብ እቲ ቅኒት እውን ከኣ ኣብቲ ዝደለኻያ መቐረት ገለ እቲ ቀጢን ገለ ዝበሃልሲ ስምዒት ኣይትበካን እያ። ብጭራ ፈረስ እንድሕር ደኣ ኣምጺእኻያ ግን ቀጢን ይኹን ገለ ይኹን ገለ ነገር ኣለዋ ናታ መቐረት ገለ። ብዝያዳ ግን ነዚ ብጣዕሚ ኣነ ንዓይ ተተሓሳስበኒ ዋጣ ሓንቲ ኸንሳ ሓንቲ ገመዳስ ምስቴን ሓሙሽተ ስልኪ ከመይ ገይራ እያ ትወዳደር ኢለ ዋላ ንገዛእ ርእሰይ ይሓስብ እሞ ከም ዝርዳእኒ ዋላ ክራር ክገርፋ ከሎ ናይ ዋጣ ደስ ስለ ዝበለትኒ እያ ናብ ዋጣ ዘንቢለ ሓይለ። ናይ ብሓቂ ሕጂ እቲ ክሰርሓ ዝኸኣለሲ ብጣዕሚ እየ ዘመስግና ኣነ። ኣዝዩ ዝምስገን ወይ ኣዝዩ ዝድነቕ እዩ ክበሃል ይከኣል። ማጆር፣ ሓንሳብ ኣቕጥን ከተብሎ ጸኒሕካ፣ ከምኡ ኸኣ ኣርጉድ እውን ተብሎ ኣለኻ መስለኒ። እስከ ታብኣ ዘላ ሜላ እንታይ ክትከውን ትኽእል? ሕጂ ኣብዚ እታ ሜላ፣ እዛ መግተር እዚኣ ንኹላ ሓቋፊት እያ ዘላ፣ ከምዚ ዱኳ ናይ ክራር ገለ ንብላ። እታ መቕረት ኣብዚ እንድሕር ደኣ ጸጊዕኻያ፣ ሕጂ ናታ ፍሉይ ዝበለ ዳርጋ ኣብ ምጽጋዓ ስለ ዝኾነ እንዳቐጠነት እያ ትመጽእ። ኣብዚ እንድሕር ደኣ ሃሪምካያ ነጻ ስለ ዝኾነ ከምዚ ነጻ ጎልጎል ሜዳ ኣብዚ ረጒድ ይመጽእ። ማጆር፣ ኣብ ሽንግርዋ እውን ክትወዳደር ርእየካ ነይረ መስለኒ። እቶም ዝፈልጡኻ ተመዝጊብካ ኣለኻ ገለ ምስ በሉኒ ክገድፎ ደልየ። ኣይወዳደርን እየ ክብሎም ደልየ። በቲ ሓደ ሸነኽ ከኣ እንታይ እሞ ገለ ምስ በሉኒ፣ ምሽ ኣይ ንዓኣቶም ሰሚዐ፣ ኣይ በታ ኣቐዲመ ኣይደልን እየ ዝበልኩዋ፣ ከምዚ እንዳተጠራጠርካ ገለ ቀዳመይቲ ሓሊፈ፣ ኣብ ካልኣይ ጸቕጢ ኮይኑኒ። ምኽንያቱስ ብውሽጥኻ ዘይተገደስካሉ ወይ ከኣ ዘይደለኻዮ ነገር ጸቕጢ ኮይኑኒስ፣ ባባ፣ ባባ፣ እዚኣ ትትረፈኒ ገለ፣ ደቀምሓረ ገለ ነይራ ኣብ ካልኣይ። ኣብታ ካልኣይ ኣብታ ካልኣይቲ ዙር ኣይተወዳደርካን? ዙር። ኣይተወዳደርካን፣ ገዲፍካያ ማለት ድዩ? ኖ፣ ኖ፣ ኣይገደፍኩን። ሓንቲ ፍልይቲ ዝበለት ከምዚ ናይ ድምጺ ዝብኢ ገለ ርእዮም። ድሕሪ ሕጂ ገለ ኢሎም፣ ንድሕሪ ሕጂ ፍልይ ዝበለ ከርእየኩም እየ ገለ ኢሎም። እወ፣ በል እስከ ማጆር፣ በዚ ኣጋጣሚ ኸኣ ንዓና ኸኣ ንተዓዘብትና ማለት እዩ፣ እታ ፍልይ ዝበለት ዝበልካያ ኣስምዓና እሞ ከነስተማቕራ ኸኣ ሓቢርና። እዚኣ ነይራ እታ ናይ ዝብኢ ድምፂ። ማጆር፣ ዝተፈላለየ ክእለት ሒዝካ ግን ምሓለፍካ ነይርካ መስለኒ፣ ሸለል ኢልካ እምበር። ሰዓትና እውን እንዳኣኸለ እንድዩ፣ ናብ ምውዳእ ገጽና ኢና። መውጽኢ ከኣ ግበረልና ሓንቲ ጥዕምቲ። ዝኸበርኩም ተዓዘብቲ፣ ምስ ክኢላ ጭራዋጣ ማጆር ገዛኢ ኢና ጸኒሕና። ማጆር ገዛኢ፣ ብዛዕባ እዚ ዝሃብካና ናይ ህይወት ተመኩሮኻ፣ ከምኡ ከዓኒ ምስ ጭራዋጣ እውን ኣላሊኻና ኢኻ። ኣዚና ነመስግን። ኣብ ካልእ ግዜ ብስፍሕ ዝበለ ክንራኸብ ተስፋ ገብር። የቐንየልና።